እየ ክንጎይ፣ ህዝቢ ኤርትራን ህዝቢ ኢትዮጵያን ክልተ ህዝቢ እዩ ኢሉ ዝዛረብ ድሕሪ ሕጂ ነቲ ሓቂ ዘይፈልጥ ጥራይ እዩ። ክልቴና ከም ሓደ ህዝቢ ነገርና ከም ንጓዓዝ ክንርኢ ኢና። ሕጂ ኣብ ዶክተር ኣብይ ኣብ ዘየድልየኒ ሽግር ኣትዩኒ ክገልጽ ኣይክእልን እየ ስምዒተይ። ካብዚ ንላዕሊ የቐንየልና። ኣቀባባል ናይ ብሓቂ ንጀንዊን ናይ ልቢ ስምዒት ዝገልጽ ስለ ዝኾነ ካብዚ ካብ ምስጋና ንላዕሊ ንህዝቢ ኢትዮጵያ፣ ንህዝቢ ኣዲስ ኣበባን ከባቢኣን፣ ጽባሕ ድሕሪ ጽባሕ ህዝቢ ኤርትራን ህዝቢ ኢትዮጵያን ከኣ ናይ ብሓቂ ንዓለም ኣለና፣ ናብዚ ንኸይድ ኣለና ኢሎም ክገልጹ ዘለና እምነት ልዑል ስለ ዝኾነ፣ ደስታና ንሎሚ ንጽባሕ ንድሕሪ ጽባሕ ምሉእ ዘይጉድል እዩ። ደስ ይበልኩም፣ ደስ ይበለና። ኣነ ተደጋጋሚ ተደጋጋሚ ኢለዮ ኣለኹ። ዝኾነ ዝግበር ነገር እንድሕር ኣሎ ወኪል ንስኻ ኢኻ፣ ንስኻ ኢኻ ትመርሓና። ንቐልዓለም ንዑ ከሐጉሶ ኢለ ወይ ንዘረባ ክጥዕመኒ ምእንቲ ኢለ ዝብሎ ዘይኮነ፣ ናይ ብሓቂ እዚ ሕጂ ህይወት ኣልቢስና ንደፍኦ ዘለና ሰላም፣ ፍቕሪ ናይ ክልቲኣቶም ህዝብታት ጥራይ ዘይኮነ፣ ናይ ልምዓት፣ ናይ ገስጋስ፣ ናይ ዕብየት መደባትና ሓደ ካብቲ ካልእ ዝፍለ ኣይኮነን። ነዚ ኸኣ ዶክተር ኣብይ ዘሎ ክመርሓልና እዩ። ኣነ ኸኣ ኣስመራ መጺኡ፣ ኣዲስ ኣበባ መጺና፣ ኣዋሳ መጺና፣ እዚ መጀመሪ ጥራይ እዩ። ከምቲ ኣቐዲሙ ዝጠቐሶ፣ ኣነ ናቱ ፍቓድ ዘይብለይ ኣብ ኩሉ ኢትዮጵያ ሓደ ብሓደ ኩለን ክዝወራ ዝግበአን ቦታታት ክበጽሕ እየ። እዚ ናይ ሎሚ ተኸሲቱ ዘሎ ዕድል ዓብዪ ባብ ተራሕዩ ስለ ዘሎ፣ እዚ ተዓጽዩ ዝጸንሐ፣ ሕጂ ባዕልና ዝኸፈትናዮ፣ ኣብ ዘድላይና ሰዓት ኣብ ዝኾነ ቦታ ክንከደሉ ስለ ዝኾንና፣ ፍቓድ ኣይሓትትን እየ ካብ ዶክተር ኣብይ፣ ባዕለይ ኣለኹ ከይደ። ንሱ እውን ባጽዕ ተደለየ፣ ዓሰብ ተደለየ፣ ማሕየር ተደለየ፣ ተሰነይ ተደለየ ብዘይ ፍቓድ ክኸይድ ይኽእል እዩ። ኣይከሰርናን፣ ኣየጠፍኣናን። ንብረትና ብምሉኡ መሊስና። 70 እዩ። ወጠሎን ዘይኮነስ 70 እዩ ነይሩ። ብቁጽሪ ድሓር ከም ዘረጋገጽናዮ፣ ኣብዚ ኸኣ ኣብቲ ናይ ንግሆ ሰዓት 7 ሕይል ዝበለ ውግእ ኣጋጢሙና። ንኣብነት ካብቲ ተመክሮ ናተይ ኣነ ክገልጽ ከለኹ፣ እቲ ስታፍ ምልክተይ ዝነበረ ዘርኣይ ተማሪኹ። እቲ ሓደ ምልክተይ ተሰዊኡ።